ከመይ ትቕንዩ ተኸታተልቲ መደብ ኤትዩብ? ደሓን ክትኾኑ ተስፋ እንዳገበርኩ፣ ሎም መዓልቲ ከዓ ካብቲ ናይ ዝሓለፈ ፍልይ ዝበለ ብዛዕባ ናይ ኖርዌጅን ግራመር ወይ ከዓ ሰዋስኦ ቁሩብ መብርሂ ክበኩም እየ። ሎም መዓልቲ ንሪኦ ማለት እዩ ሞዳል ቨርብ ዝበሃሉ ማለት ተሓጋጋዚ ቨርብ ማለት እዩ። Vi har fem modalverb på norsk: kunne, ville, skulle, måtte og burde። ሕጂ እዚኦም እቶም ሓሙሽተ ፍሉጣት ተሓጋገዝቲ ቨርብ እንጥቀመሎም ኣብ ናይ ኖርዌጅን ሰዋስዎ እዮም። ሎም መዓልቲ ካብዚኣቶም ክልተ ክንርኢ ኢና፣ kunne ከምኡ ከዓ ville። Å kunne እቲ ናቱ ኢንፊኒቲቭ å kunne ክኸውን ከሎ፣ እቲ ናቱ ፕረሰንስ ከዓ ናይ ሕጂ ክንዛረብ ተኮይንና kan ንብል። Kunne ከዓ እንደገና ናብ ሕሉፍ har kunnet ከዓኒ ፕረዘንት ፐርፌክት ትኸውን። Å kunne betyr at du har kunnskap eller kapasitet til å gjøre noe። እዚ እንታይ ማለት እዩ? Å kunne ክንብል ከለናስ ዝኾነ ፍልጠት ኣለካ ወይ ከዓ ዓቕሚ ኣለካ ንሓደ ነገር ክትሰርሕ ወይ ክትገብር ክኸውን ከሎ ትርጉሙ ቀዳማይ። እቲ ካልኣይ ትርጉሙ ከዓ love ከምዚ ቃል ምእታው፣ ሳልሳይ ከዓ mulig ምኽኣል። ሕጂ ሰለስተ ትርጉማት እዩ ዘለዎ እዚ kan ኢልና ብብዝሒ ንጥቀመሉ ኣብ ናይ ኖርዌጅን ሰዋስዎ። ንኣብነት እታ ቀዳመይቲ ኣብነት hun kan spille piano። ንሳ ዓቕምን ብቕዓትን ፍልጠትን ኣለዋ ፒያኖ ክትፃወት። ካልኣይቲ han kan vare til klokka 7። ሕጂ እሱ ተፈቒድዎ ደሎ ማለት ሕጂ እዚ lov ተፈቒድዎ ደሎ ክሳብ ሰዓት 7 እዩ። ኣብ ሳልሰይቲ han kan bli leder፣ እሱ መርሓ ክኸውን ይኽእል እዩ፣ ምኽኣል mulighet ወይ ከዓ mulig ንብሎ ማለት። ሕጂ ኣብ ሰለስተ ጥቕምታት ንጥቀመሉ ማለት እዩ እዚ å kunne። እታ ካልኣይቲ ንሪኣ ናይ ሎም መዓልቲ ከዓ å ville ወይ ከዓ vil ኢልና ንጥቀመሉ ማለት እዩ። Å ville ማለት ትርጉሙ å ville betyr vanligvis å ønske, å ha lyst til ወይ ከዓ want ማለት ከምዚ ድልየት ክኸውን ከሎ እቲ ቀዳማይ ትርጉሙ። ካልኣይ ትርጉሙ ከዓ ብዛዕባ ናይ መጻኢ እንሓስቦ ነገራት ከዓ ክንገልጽ እንተኮይንና ከዓ ንጥቀመሉ። ክልተ መልክዕ ኣለዎ ማለት እዩ። ሕጂ ብቲ ናይ ቀዳማይ እንታይ ይብል? Han vil ikke spise egg, men han vil spise spagetti። ሕጂ እሱ እንቃቑሖ ክበልዕ ኣይደለየን፣ ነገር ግን ስፓጌቲ ክበልዕ ደልዩ ንብል ኣለና። ሕጂ ብዚ እንታይ እዩ? ድልየት የርእየና ኣሎ፣ vil ማለት ትርጉሙ። ኣብቲ ብካልኣይ መልክዕ ክንሪኦ ከለና ከዓ vi bruker også å ville for å lage futurum når vi ikke snakker om en intensjon። ሕጂ መደብ ደይብሉ ወይ ዝኾነ ሓሳብ ማለት እዩ፣ ንመጻኢ ክንገልጽ ደሊና ከዓ vil ክንጥቀም ንኽእል ኢና። ንኣብነት i morgen vil det regne mye፣ ጽባሕሲ ማይ ክወቅዕ እዩ ይብል ኣሎ ማለት እዩ። ሕጂ vil ኣብዚ መብዛሕትኡ ድሓር ክንሪኦ ኢና፣ ምስ skal ክንሪኦ ከለና። ሕጂ skal መብዛሕትኡ ግዜ ምስ ሓደ ውሱን ወይ ከዓ መደብ ዘለዎ ወይ ውጥን ዘለዎ ነገር ክንጥቀመሉ ከለና ንመጻኢ፣ vil ግን ውሱን ዘይኮነ ጃስት ከም ሓሳብ ማለት እዩ። ንመጻኢ ከምዚ ክኸውን ይኽእል እዩ ወይ ከምዚ ከብል ይኽእል ኢልካ ንክትገልጾ ትጥቀመሉ ማለት እዩ። ሕጂ ናይ ሎም መዓልቲ እዘን ክልተ ርኢና ኣለና። እታ ቀዳመይቲ እንታይ ኢለኩም ነይረ? Å kunne። Å kunne እቲ ናቱ ኢንፊኒቲቭ å kunne እዩ። ፕረዘንት ተንስ kan፣ ሕሉፍ ናቱ kunne፣ ፕረዘንት ፐርፌክት ከዓ har kunnet። እቲ ጥቕሙ ከዓ ኣብ ሰለስተ ምቀል ኢልናዮ። እቲ ሓደ እቲ ፍልጠት ወይ ከዓ ዓቕሚ፣ ካልኣይ ከም ፍቓድ፣ ሳልሳይ ብቕዓት ማለት እዩ። እታ ካልኣይቲ ዝረኣናዮ ሎም መዓልቲ ከዓ å ville፣ ville ከዓ እቲ ናቱ ኢንፊኒቲቭ ሱር መበቆል ናይቲ ቨርብ ማለት እዩ። Å ville እዩ። ድሓር ፕረዘንት ተንስ vil፣ ሕሉፍ ከዓ ville፣ har villet ከዓ ፕረዘንት ፐርፌክት። ጥቕሙ ከዓ እቲ ቀዳማይ ድሌት፣ እቲ ካልኣይ ከዓ ንመጻኢ ክንገልጽ ከለና ንጥቀመሉ ተሓጋጋዚ ቨርብ እዩ። ኣብ ቀጻሊ ከዓ እቶም ዝተረፉ ክገልጸልኩም እየ። ክሳብ ሽዑ ኩሉ ሰሰናይ እንዳተመነኹ፣ ብዝተኻእለኩም መጠን ላይክ ኣብ ምግባር ተሓባበሩና። እቶም ካልኦት ከዓ ምእንቲ ክርእይዎን ንካልኦት ከዓ ክስታይ ከብሉ ሼር፣ ከምኡ ከዓ ሳብስክራይብ ግበሩ ኢኹም። ካልእ መቐጸልታ ናይዝን ካልእ መደባት ሒዘልኩም ስጋዕ ኣብ ቀጻሊ ድመጽእ ከዓ ኩሉ ሰሰናይ ይምነየልኩም።